ምሳኹም ዘለኹ ሃገር እየ። ሎማዓንቲ ድማ ልክዕ ከምቲ ኣብ ዝሓለፈ ሰሙን ጀሚርናዮ ዝነበርና ብዛዕባ ግራመር ኣብ ቨርብ ዝብል ኣርእስቲ ብዛዕባ ናቱ መቐፀልታ ይክህልወና። ኣብ ዝሓለፈ ፓርት ከም ዝረኣናዮ ብዛዕባ ቨርብ ግሩፕ 8 ወይ ድማ ጉጅለ 1 ዝበሃሉ ግሲ ንዕኦም ርኢና ነርና። ከመይ ጌርና ኢና ድማ እንታይ እዩ ቨርብ፣ ከመይ ጌርና ድማ ንሰርሖም፣ ፍልልያቱን ኣብ ቴምፖስ ናይ ግዜ ፍልልያቱን ከመይ ጌርና ኣብ ዝተፈላለዩ እዋን ንዛረብን ንፅሕፍን ርኢና ነርና። ሎሚ ድማ ናቱ መቐፀልታ እዩ ክህሉ። ሎሚ ንሪኦም ድማ ቨርብ ግሩፕ 4 ዝበሃሉ መቐፀልታ ናይቶም ኣብ ግሲ ጉጅለ 1 ዝጀመርናዮ ብቐዳማይ ናቱ ኢና ክንቅፅል። ስለዚ ምሳይ ፅንሑ። Verb grupp 2 som slutar på DE och TE. ግሲ ጉጅለ 2 ብ DE ወይ ድማ TE ዝውድኡ ኣብቲ ፕሪተሪቱም ወይ ድማ ንሕሉፍ ማለት እዩ። Verb som tillhör grupp 2 brukar sluta på A i infinitiv eller grundform och ER i presens. Observera, men några slutar inte på ER i presens. ግሲ ወይ ድማ እዚ ቨርብ ንብሎ ኣብ ዝሓለፈ ሰሙን ከም ዝገለጽናዮ ብዙሓት ጉጅለታት ወይ ግሩፓት ኣለዎ። ብኡ ኢና ከነጽንዖ ኢልና ነርና። ሎማዓንቲ ንሪኦ ድማ ጉጅለ 2 ካብ ኮነ ኣብ ሱር ግሲ ወይ ድማ እቲ ኢንፊኒቲቭ ዝበሃል ወይ እቲ ግሩንድፎርም ንብሎ ብ A ኣብ ህልዊ ወይ ድማ ፕሬሰንስ ድማ ብ ER ናይ ምውዳእ ልምዲ ኣለዎ። ኣብዚ ክትርስዖ ዘይብልካ ግን ክተስተውዕሎ ዘለካ ኩሎም ኣይኮኑን ኣብቲ ህልዊ ወይ ድማ ፕሬሰንስ ብ ER ክውድኡ፣ ብ R ዝውድኡ እውን ኣለዉ ናብቲ ፕሬሰንስ ማለት እዩ። ኦኬ፣ እምበኣር ኣብ ህልዊ ወይ ፕሬሰንስ ብዘይካ ብ ER ዝውድኡ ኣብዚ ግሩፕ 2 ወይ ጉጅለ 2 ወይ ድማ ግሩፕ 2 ንብሎ ኣለውና። ንሳቶም ብ R ዝውድኡ እውን ኣለዉ። ብ R ጥራሕ ER ከይገበርና ማለት እዩ። ከም ንኣብነት hör፣ lär፣ ምስማዕ፣ ከምኡ ድማ ምምሃር። እዚኣቶም ኣብ ግሩፕ 2 እዮም፣ ግን ER የብሎምን ኣብቲ መወዳእትኦም። ካልኦትን ካልኦትን እውን ኣለዉ። ኣብቲ ሕሉፍ እንድሕር መፂና ኣብዚ ግሩፕ 2 ብ DE ዝውድኡ ኣለውና፣ ብ TE ዝውድኡ ድማ ኣለውና። ብ TE ዝውድኡ ድማ ኣለውና። ሕጂ ከምኡ ጌርና ኢና ብኸመይ ቅርፂ እንታይ ኮይኖም እዮም ብ DE ዝውድኡ፣ እንታይ ኮይኖም ከ ብ TE ዝውድኡ ኣብቲ ግሩፕ 2 እቶም ቨርባት ወይ ድማ እቶም ግስታት ክንሪኦም ኢና ማለት እዩ። ሓደ ክንርስዖ ዘይብልና ኣብቶም ብ DE ዝውድኡ እታ ER ኣሊና ኢና DE ንትክኣሎም። እቶም ብ TE ዝውድኡ ድማ ናቶም ኣካይዳ እውን ኣለዎም። ንሳቶም ብኸመይ እዮም፣ እንታይ ዓይነት ቅርፂ ይሕዙ፣ ስለምንታይ እዮም፣ ኣየኖት እዮም ከ ኣብቲ ጉጅለ 2 ብ DE ዝውድኡ ኣብቲ ሕሉፍ ወይ ድማ ኣብቲ ፕሪተሪቱም፣ ኣየኖት እዮም ከ እቶም ብ TE ዝውድኡ፣ ስለምንታይ ከ ዝብሉ ድማ ፅንሕ ኢልና ክንሪኦ ኢና። Från presens till preteritum grupp 2, ER-verb. Titta på följande. ካብ ህልዊ ናብ ሕሉፍ ኣብ ጉጅለ 2። Stänger presens። Stänger ማለት ምዕፃው ክኸውን ኣሎ። ኣብ ፕሬሰንስ ኣብ ህልዊ ብ ER ውዳእ ኣሎ፣ ኣብ ሕሉፍ ግን stängde ኮይኑ ማለት እዩ። ስለዚ ጉጅለ 2 ስለ ዝኾነ ነቲ ER ኣውፂና ብ DE ተኪእናዮ ማለት እዩ። Samma sak ኣብዚ እውን ልክዕ ከምኡ fyller ኣሎ፣ ምምላእ ማለት እዩ። ኣብቲ ሕሉፍ ድማ ዝተፈፀመ ነገር ድማ fyllde ክኸውን ኣሎ ኣብቲ ፕሪተሪቱም ማለት እዩ። Drömmer ኣብቲ ህልዊ ምሕላም ወይ ድማ ምሕላም እዩ እቲ ናቱ ትርጉም። ኣብ ሕሉፍ ከዓ drömde ይኸውን ኣሎ። እዚ ዱበል M ስለ ዝኾነ፣ ክልተ M ስለ ዘለዎ፣ እቲ ሓደ M ጥራይ ኢና ንወስድ። Jag drömmer ከም ኣብነት ሕጂ ይሓልም ኣለኹ። Jag drömde igår፣ ኣነ ትማሊ ሓሊመ። ስለዚ እቲ ፍልልይ ከምዚ ይኸውን ኣሎ ማለት እዩ። ብዙሓት ሰባት ከም ንኣብነት ቀዳመይቲ ኣብነት ተሪእና stängde ይብሉ እዮም። እዚ ጌጋ እዩ። ምክንያቱም stänger ግሩፕ 1 ኣይኮነን፣ ኣብቲ ጉጅለ ሓደ ኣይኮነን። ስለዚ ከም ግሩፕ ሓደ ጌርና ክንጥቀመሉ ንኽእል ኢና። እዚ ግሩፕ ክልተ ስለ ዝኾነ እቲ A የለን ከቅድሚ D ዘሎ፣ እንታይ ደኣ እቲ ER ኣውፂና ብDE ክንትክኦ ንኽእል ኢና። ኣብዚ እንታይ ኣሎ ክነስተውዕለሉ ዘለና፣ ኩላቶም ኣይኮነን ብDE ዝውድኡ ኣብ ግሩፕ ክልተ፣ ኣብ ግሩፕ ክልተ ኮይኖም ብካልእ ኣገባብ ዝውድኡ እውን ኣለዉ። ከም ንኣብነት ብTE ዝውድኡ ኣለዉ ማለት እዩ። Grupp 2. Varför slutar de på DE och TE? ስለምንታይ እዮም ብD ወይ ድማ DE ከምኡ ድማ T፣ TE ዝውድኡ? Vi har verb som tillhör grupp 2 som slutar på TE i preteritum. ኣቐዲምና እንታይ ክንብል ፀኒሕና? ኣብ ግሩፕ ወይ ድማ ኣብ ጉጅለ ክልተ ዘለዉ ግስታት ወይ ግሲ ብDE ዝውድኡ ክንርኢ ፀኒሕና። ሕጂ ንሪኦም ድማ ኣብ ግሩፕ ክልተ ኮይኖም፣ ኣብ ጉጅለ ክልተ ኮይኖም ግን ከ ብTE ዝውድኡ ኣብ ሕሉፍ ማለት እዩ፣ ኣብቲ preteritum ንብሎ ኣብኡ ክንሪኦም ኢና ማለት እዩ። በዓል መን እዮም? ስለምንታይ ከ ከምኡ ይኾኑ ክንርኢ ኢና ማለት እዩ። ስለምንታይ TE ይወስዱ ኣብ ሕሉፍ ማለት እየ። ቅድም ቅድም ክትሪኦ ዘለካ ኣብ presens እንታይ ቅርፂ ይሕዙ እቶም ቁፅሪ ክልተ ርኣዮም፣ እቶም ግሩፕ ክልተ ወይ ድማ ጉጅለ ክልተ ግሲ ወይ ድማ verb grupp 2 ርኣዮም። እንታይ ኢለ? ኣብ presens ንርኣዮም እቶም verb፣ እቶም ግሲ። Röker ምትካኽ። Jag röker cigarett እንድሕር ኢለ ኣነ ስጋራ የትክኽ ኣለኹ። Åk ኣብ presens ድማ åker ክኸውን ኣሎ። Läs ኣብቲ ትእዛዝ ወይ ኣብቲ imperativ፣ ኣብ presens ኣብ ሕጂ ድማ läser። Han läser en bok፣ ንሱ ሓደ መፅሓፍ የንብብ ኣሎ። Tänk ኣብ imperativ ኣብቲ ትእዛዝ tänk ክኸውን፣ ኣብቲ presens ወይ ድማ ሕጂ ዝፍፀም ድማ ህልዊ ንብሎ ድማ tänker ይኸውን። ኦኬ፣ ኣብ ሕሉፍ ከ እንታይ ቅርፂ ይሕዙ እዚኣቶም? ኣብ presens ብER ወዲኦም ኣለዉ። ኣብቲ ሕሉፍ ከ ብምንታይ ቅርፂ ይሕዙ? ወይ ኣብቲ preteritum ንብሎ ወይ ድማ dåtid ዝሓለፈ ግዜ። Jag röker ከም ዝተፃሒፉ ዘሎ እዛ ቀዳመይቲ ሓንቲ ኣብነት እያ። ሕጂ ዝግበር ዘለኹ ኣነ ሽጋራ የትክኽ ኣለኹ ንኣብነት ኢለ ፀኒሐ። ኣብ ሕሉፍ ከ እንድሕር ኣትኪኸ ወይ ኣትኪኹ ክኸውን ኮይኑ ከ እንታይ ይኸውን? Jag rökte ይኸውን ዶ? ኖ፣ ኖ። እንታይ ደኣ? Jag rökte ይኸውን። TE ይወስድ። ስለምንታይ እዩ TE ዝወስድ? ኣብዚ ኣርባዕተ ፊደላት ኣለውና። Bokstäver P, K, S, T። ኣብቲ imperativ፣ ኣብቲ ናይ ትእዛዝ ትሕብረና፣ ንኣብነት ማለተይ እታ ER እንድሕር ኣውፂናየን ኣብ መወዳእታ ኣብቲ ናይ presens ዘለዋ ER ኣሊና ብድሕሪኡ ዘላ ቃል እንታይ እያ? ይቕሬታ፣ ቃል ዘይኮነ ብድሕሪኡ ዘላ ፊደላት ማለት እየ። ብድሕሪኡ ዘላ ፊደል እንታይ እያ? ብድሕሪ እቲ ER ዘላ ፊደል እንታይ እያ? P ድያ? K ድያ? S ድያ? T ድያ? ሓንቲ ካብዚኦም ቃላት፣ ሓንቲ ካብዚኦም ፊደላት ኣብኡ ኣላ ዶ? እታ ER ምስ ኣውፃእናያ ወይ እታ ናይ presens ክልተ ቃል ምስ ኣለናየን፣ ክልተ ፊደላት ምስ ኣለናየን፣ ካብዚኦም ሓዲኦም ፊደል ኣላ ዶ? እወ፣ ንኣብነት ኣብታ ቀዳመይቲ እንድሕር ርኢና rök፣ K ኣላ። ስለዚ ወይ P ወይ K ወይ S ወይ T እንድሕር ድሕሪ እታ ኣብ presens ዘላ ER እንድሕር ኣላ፣ ወይ ኣብቲ imperativ ኣብቲ ናይ ትእዛዝ እንድሕር ኣላ፣ TIE ንውስኸላ ኣብ ሕሉፍ ማለት እዩ። ER ኣውፂና TIE ንውስኸላ ማለት እዩ። ካልኣይቲ ኣብነት ክህብ እየ ምእንታን ብሩህ ክኸውን። እዚኦም PQST ብየማናይ ሸነኽ ዘለዉ ፊደላት ወይ ቡክስታበር እንድሕር ኣብታ ቨርብ እንድሕር ርኢናያ፣ እዛ ook ትብል ቨርብ ብፀጋማይ ሸነኽ ዘላ ምልክት እውን ገይረላ ኣለኹ። እታ ቅድሚታ ፕሉስ ወይ ድማ ተደመሮ ዘላ ፊደል ሓንቲ ካብዞም PQST እንድሕር ኮይና ወይ ኣብኡ እንድሕር ኣላ፣ ኣብ ሕሉፍ እታ ግሲ DE ደይኮነት ትውስኽ TIE ትኸውን ማለት እዩ። ስለዚ ookte ትኸውን፣ ookade ወይ ookde ኣይትኸውን እያ። ምክንያቱም ክወ ኣላትና ወይ ድማ K ኣላትና እንድሕር ER ኣውፂናያ ወይ እቲ ቅድሚት ዘሎ እንድሕር ኣውፂናያ እቲ ናይ ፕሬሰንስ ዘሎ ፊደል ማለት እዩ። ሳልሰይቲ ኣብነት ከምኡ läser läste ይኸውን፣ tänk tänkte ይኸውን ማለት እዩ። ምክንያቱም ክወ ኣላትና፣ ኣብታ läs ከዓኒ S ኣላትና። ኦኬ፣ እዞም PQST ኢልናዮም ዘለና ብየማናይ ሸነኽ ዘለዉ ፊደላት ንሳቶም እንድሕር ቀቅድሚ ካባታቶም ሓደ እንድሕር ቀቅድሚ ER እንድሕር ኣሎ፣ ኣብ ሕሉፍ ER ኣውፂና TE ነእትወሉ ማለት እዩ። ብዘይካ እዞም ፊደላት እዚኣቶም ሓደ እውን ኣሎ ካልእ ፊደል እንድሕር ንሱ ኣትዩ TE ዝውሰኾ ማለት እዩ። እሱ ድማ X እዩ። X ክልተ ljud ኣለዎ፣ ክልተ ድምፂ ማለት እየ። እቲ ድምፂ ኸኒ ክወን SS ን እዩ፣ ክስ ይኸውን ኣሎ ማለት እዩ። ክልተ ድምፂ ኣለዎ፣ ብክልተ ፊደል ዝቆመ እዩ ክስ። ስለዚ ከም S እዩ ዝሕሰብ። ከም S እንድሕር ተሓሲቡ ድማኒ እዚ X ድብል ቃል፣ እዚ SX ድብል ፊደል እውን ሓደ ካብቶም ካብዞም ኣብዚኦም ፊደላት ኮይኑ ነቲ ናይ ሕሉፍ ቃል ብ TE ከም ዝትካእ ገብሮ ማለት እዩ። ንኣብነት ሓንቲ ቨርብ ኣላትና፣ växer። እዚኣ ቨርብ እዚኣ ኣብ ግሩፕ ክልተ እያ። እዛ ግሲ እዚኣ ንግሩፕ ክልተ እያ tillhör ትገብር ወይ ድማ ኣብ ግሩፕ ክልተ እያ ትምደብ። ER ኣለና ኣብ መወዳእታ። እታ ER እንድሕር ኣውፂናያ X ንረክብ ኣለና። X ድማ እንታይ ኢልና? ሓደ ካባታቶም እዩ ማለት እዩ። ስለዚ ኣብ ሕሉፍ እንታይ ይኸውን? Växte። Jag växte upp i Stockholm ክብል ይኽእል ንኣብነት። ኣነ ኣብ ስቶክሆልም ዓብየ። ነዚኦም ፊደላት እዚኣቶም ንክንዝክሮም ማለተይ ነዞም PQST ንክንዝክሮም ሓንቲ ቴክኒክ ክንጥቀም ንኽእል ኢና። ንሳ ድማኒ ንሃገረ ፓኪስታን ክዝክራ ትኽእል ኢኻ። ኣብዚኣ PQST ኣላ። ኣብ ጸሊም ገይሮም ገይረለን ኣለኹ። ፓኪስታን እንድሕር ዘኪርናያ፣ እተን PQST ምናልባት ክንዝክረን ንኽእል ንኸውን። እዚ ከምኡ ብምግባር እውን ዋላ እውን ኣብቲ ናይ ትምህርቲ ኣብ ትመሃረሉ እዋን እውን ነዛ ሃገር ክትዝክራ ከም መዘኻኸሪ ይህቡኻ እዮም፣ ጥቀሙሉ እዮም ማለት እዩ። Alla andra verb, grupp två, som har andra konsonanter. ኣብ ግሲ ጉጅለ ክልተ ኮይኖም ካብ PQST ካብዚኦም ኮንሶናንት ወይ ድማ ተነበብቲ ዝበሃሉ ካብ ብዘይካ ምስኦም ኮይኖም ስኒ ኣብኡ ኮንሶናንት ከለውስ ግን ከዓኒ ምስዚኦም ፊደላት ዘይኮኑ ግስታት ኣብ ፕሬሰንስ ወይ ኣብ ህልዊ እንድሕር ርኢናዮም ንሳቶም ብ DA ክውድኡ ወይ ድማ DA ቅርፂ ክሕዙ ይኽእሉ እዮም። እዚ ማለት ድማ ንኣብነት ልክዕ ከም ዝበልክዎ ካብ P Q S T ዝወፁ ተነበብቲ ወይ ድማ ኮንሶናንት DA ይሕዙ እዮም ኣብ ፕሪየቲሪቱም ወይ ድማ ኣብቲ ሕሉፍ። ምክንያቱ ንሱ እዩ እቲ ቀንዲ ዘረባና ዘሎ፣ ክልተ ዓይነት ቅርፂ ይሕዙ ኣብ ሕሉፍ ስለ ዝኾነ ማለት እዩ። ንኣብነት ስተንገር ምዕፃው ኣብ ፕሬሰንስ ስተንገር ብ ER ውዳእ ኣሎ። እቲ ኮንሶናንት ድማ ካብ P Q S T የለን፣ ድሕር ER ኣውፂናዮ G እዩ ዝመፅእ ዘሎ። ሪንገር ቁፅሪ 2 ኣብነት ምድዋል እንድሕር ER ኣውፂናዮ G እዩ ዝመፅእ ዘሎ። ከምኡ ድማ ሀር ድሕር ርኢናዮ እሱ እውን ኮንሶናንት እዩ ግን ወይ ድማ ተነባቢ እዩ ግን እቲ R ማለት እዩ። ግን ኣብቶም P Q S T የለን ወይ ድማ ምስቶም ኣቐዲምና ፓኪስታን ኢልና ፈሊናዮም ዝፀናሕና ፊደላት ምስኦም ስለ ዘየለ DA ክወስድ ይኽእል ኣብ ሕሉፍ ማለት እዩ። ልክዕ ከምዚ ጌርናዮ ዘለና ኣብ ሕሉፍ ክኸውን ከሎ ነቲ ER ኣውፂና ኣብ ክንዲ ብ TA ንገብሮ ብ DA ውድእ ማለት እዩ። ደ ውድእ ማለት እዩ። ስለዚ እንታይ ይኸውን ኣሎ? ኣሕመድ ስተንግደ ደረን። ኣሕመድ ስተንግደ ደረን። ኣሕመድ እቲ ማዕፆ ዓፅዎ። ስለዚ ብከምዚ ኣገባብ እቲ ናይ ግሩፕ ትፎ TA ዝወስዱን ከምኡ ድማ DA ዝወስዱን ብከምዚ ኣገባብ ክንፈልዮም ንኽእል ኢና። ካልኦት እውን ኣለዉ፣ ስታርካ ቨርብ ዝበሃሉ ኣለዉ። ኣብዚ መፅእ ኣብ ካልእ ግሩፕ ዝርከቡ ወላ እውን ኣብ ግሩፕ ትፎ ኮይኖም ካልእ ቅርፂ ፍልይ ዝበለ ቅርፂ ዝሕዙ ግስታት ኣለዉና። ንሶም እውን ክንሪኦም ኢና። ግን ኩሉ ግዜ ምድንጋራት ምእንታን ከይፈጥረና ብከምዚ ኣገባብ እንድሕር ክንፈልዮም ፈቲና፣ ብዙሕ እቶም ዝበዝሑ ቃላት ክንፈልዮም እንድሕር ፈቲና ብከምዚ ኣገባብ ክርድኣና ወይ ድማ ከምቲ ኩሉ ግዜ ንብሎ ክንቆፃፀሮም ንኽእል ኢና። Här ska vi titta på några verb som tillhör grupp två. ኣብዚ ድማ ገለ ኣብነት ክንርኢ ኢና ካብቶም ኣብ ጉጅለ ክልተ ዘለዉ ግሲ ወይ ድማ ቨርብ። እዚ ሕጂ ንምንታይ ኢና ንሪኦ ዘለና እዚ ኣብነት? ምንታን ክሊር ክኾነልና እንታይ ማለትና ኢና፣ ምንታን መሊሱ ዝበለፀ ክርዳኣና ንምባል እዩ እዚ ኣብነት ንሪኦ ዘለና። እዞም ቃላት ኣቐዲምና ርኢናዮም ስለ ዝፀናሕና ብትግርኛ ምቕያሮም ኣይከድልየናን እዩ ኣብዚኣ ገፅ እዚኣ። ሾፐር ፕሬሰንስ፣ ኣብቲ ሕሉፍ ድማ ሾፕተ ይኸውን ኣሎ። እዚ ንምንታይ እዩ? እታ ER ምስ ኣጥፋእና እንድሕር ርኢናያ እንታይ ቃል ኣላ? እንታይ ፊደል ኣላ? ፔ እያ ዘላ። ፔ ድማ ካብቶም ኣቐዲምና ኢልናዮም ዝፀናሕና ፓኪስታን ኢልና ፀኒሕና ሓንቲ ኣብነት ካብቶም ፊደላት ኣብኡ ዘለዉ ሓንቲ እንድሕር ኮይና ኣብ TA እዩ ዝኸውን ኣብ ፕሪየቲሪቱም ኢልና ፀኒሕና። ስለ ዝኾነ ድማ ሾፕተ ይኸውን። ላሰር ኣብ ሕጂ ያው ላሰር ኤን ቡክ የንብብ ኣለኹ ሓደ መፅሓፍ። ኣብቲ ሕሉፍ ግን ላስተ፣ ምክንያቱም እታ ER እንድሕር ኣጥፊእናያ እንታይ ይመፅእ ኣሎ? S። ስለዚ ተቐዲምና ኢልና ዝፀናሕና ናይ ፓኪስታን ክንርስዓ ዘይብልና ወይ ድማ P Q S T X እሳ ኣብዚ ስለ ዘላ፣ ኣብዚ ስለ ዘለዋ፣ ካብተን ሓደ ፊደል ኣብዚ ስለ ዘላ። ከምኡ እውን ሌከር፣ ሌክተ፣ የልፐር፣ የልፕተ። እዚኦም ሕጂ ብ TA ውድኡ ኣለዉ ማለት እዩ። ካልኦት እውን ኣለዉ። ከምኡ እናገበርካ ክትፈልዮም ትኽእል ኢኻ ባዕልኻ፣ ናትካ ስራሕ። ምክንያቱም ኩሎም ቨርብ ኣብዚ ክንፅሕፎም ኣይከኣኽለናን እዩ። እቲ ኣገባብ ትሪኦ እሞ ድሓር ስኻ ድማ ኣብ ገዛኻ እቶም ብግስታት ትፅሕፎ ማለት እዩ። ካልኦት እውን ኣለዉና ብ DA ዝውድኡ፣ ገለ ካብኣቶም ክንርኢ ኢና፣ ገለ ካብኣታቶም ክንርኢ ኢና። ሪንገር፣ ሪንግደ። እዚኣ ግን ER እንድሕር ኣጥፊእናያ፣ ካብቶም ኣቐዲምና ኢልናዮም ዝፀናሕና ኮንሶናንት ወይ ድማ እቶም ዝኾነ ፊደላት ወይ ድማ እቶም ቡክስታቨር ER ምስ ወፀ ጊየ እዩ ዘሎ። ስለዚ ብDA ናይ ምውዳእ ባህሪ ይሕዝ ማለት እዩ። ከምኡ እውን beställer ምእዛዝ፣ beställde፣ bygger och byggde፣ እዚኦም ድማ ብከምዚ ኣገባብ DA ይሕዙ ማለት እዩ። ዝያዳ ክበርሃልና እቲ ቪድዮ እውን ደጊምና ክንሪኣ ንኽእል ኢና። ምናልባት እንድሕር ክርዳእና ደይከኣኢሉ ኣብ ቀዳመይቲ ደጊምና ክንሪኦ እውን ንኽእል ኢና። ሞር ምእንታን ክበርሃልና ማለት እዩ። Från presens till preteritum. Här ska vi titta på alla ord som sitter i parentes. ኣብዚ እንታይ ኢና ንርኢ ሕጂ? ካብ ሕሉፍ ናብ፣ ይቕሬታ፣ ካብ ህሉው ናብ ሕሉፍ ኢና ንቕይር ዘለና ኣብዚ ሓሳብ እዚ። እዚ ድማ ንነብስና ንኽፍትኖ ማለት እዩ። ከም ዕዮ ወይ ድማ ዝስራሕ እዩ እዚ ዝኸውን ዘሎ ማለት እዩ። ኩሉ ግዜ እንድሕር ዘይተረዳእና ክንሕዞ ዘይከኣልና እውን ነቲ ቪድዮ ደጊምና ክንሪኦ ንኽእል ኢና። ዝያዳ ክበርሃልና ይሽዑ ማለት እዩ። ገለገለ ኣብነታት ኣምፅእ ኣለኹ እዚ። ንኣብነት ቁፅሪ 1 han butiken igår ይብል ኣሎ። እታ ኣብ ፓረንቴስ ወይ ድማ ኣብ እታ ብፀሊማ ዘላ ቃል ቨርብ ወይ ድማ ግሲ ንዓ ኢና ንቕይራ ማለት እዩ። እታ ኣብ ፓረንቴስ ኮፍ ኢላ ዘላ ማለት እዩ። ከም stänger፣ tycker፣ glömmer፣ bygger እዚኦም ቃላት እዚኣቶም ኢና ክንቅይሮም ናብ ሕሉፍ ክንቅይሮም። ስለዚ እዚኣ han butiken igår፣ han ትማሊ ዝገበሮ ነገር ከም ምዃኑ ንሱ igår ኢልና ኣሎ። ስለዚ han stängde butiken igår ትኸውን ማለት እዩ። እታ ER ኣውፂና ብDA ንትክኣ ማለት እዩ። ልክዕ ከምቲ ክንሪኦ ዝፀናሕና ኣቐዲምና ማለት እዩ። ከም ዝበልናዮ ድማ ኩላቶም ኣይኮኑን ኣብዚ ግሩፕ ክልተ ብER ዝውድኡ፣ ኩላቶም ድማ ኣይኮኑን ብTA ዝውድኡ ኣብቲ ሕሉፍ ክቕየሩ ከለዉ ማለት እዩ፣ ኣብቲ ዝተፈፀመ ነገር። ቁፅሪ 2 ድማ jag om boken ይብል ኣሎ። Jag om boken ይብል ኣሎ። ኣነ ነታ መፅሓፍ ፈትያ ነይረ ወይ ድማ ካብ ሕሉፍ ከም ዝፈተኻያ ትነግር ኣለኻ። ንሕሉፍ ከም ዝኸውን ኢና ደሊና ዘለና ወይ ድማ እታ ናይ ሕሉፍ ኢና ንደሊ ዘለና። ስለዚ jag tyckte om boken ይኸውን ማለት እዩ። Jag tyckte om boken. Jag tyckte om boken. እታ መፅሓፍ ሕጂ ሓደ ዝፈተኻያ ትማሊ ክኸውን ይኽእል፣ ቅድሚ ትማሊ ክኸውን ይኽእል ማለት እዩ። ሕጂ ትፈትዋ ነርካ ተትኸውን፣ ሕጂ ፈትዋ ኣለኹ ተትብል ግን ወይ ድማ ናይ ሕጂ ነገር ክትነግር ተትደሊ ግን ልክዕ ከምታ ኣብ ፓረንቴስ ኮፍ ኢላ ዘላ ኣብ ንዓኣ ምተጠቀምናላ ማለት እዩ። Jag tycker om boken ምበልካ ማለት እዩ። ሕጂ ግን ናብ ሕሉፍ ስለ ዘለና ናይ ዝሓለፈ ግዜ ስለ ትዛረብ ዘለኻ jag tyckte om boken ትብል። ንምንታይ ደኣ ኣብዚ TA ተጠቂምና፣ ኣብቲ ቅድሚኡ ግን DA ተጠቂምና ኣቐዲምና ገሊፅናዮ ፀኒሕና። ዋላ ደጊምኩም ክትሪእዎ ትኽእሉ ኢኹም ነቲ ቪድዮ እንድሕር ዘይበርሃልና። እታ ER ምስ ኣለናያ ወይ ድማ እታ TA ዝንብላ ዘለና እተን ክልተ ናይ መጀመርታ ዘለዋ ፊደል ምስ ኣለናየን እንታይ ኣላ? ሽዑ ኮ እያ ዘላ ወይ ድማ K። ኮ ድማ ሓንቲ ካብተን PKST ስለ ዝኾነት ወይ ድማ እታ ፓኪስታን ዝበልናያ ኣቐዲምና TA እያ ክትወስድ ማለት እዩ። ከምኡ እናበልና እዘን ዝተረፋ ኣብነታት ክንሰርሐና ኢና። ኣብነታት ደይኮና ይቕሬታ፣ ዕዮ ማለት እዩ ወይ ድማ ዝስርሓ ባዕልኹም ኢኹም ትሰርሕወን እዚኦም። ኣብ ዝመፅእ ግን ክንሪኦ ክንፍትን ኢና። ትመልሱ ክሳብ ሽዑ ተፅንሕዎ ኣይመስለንን፣ ግን እቲ መልሲ ብሓንሳእ ኮይና ክንሪኦ ስለ ዘለና ኣብ ዝመፅእ ሰሙን እውን ክንሪኦ ኢና እቲ መልስታቱ ማለት እዩ። ሎማዓንቲ ግን 10 ዝኾና ባዕልኹም ትሰርሕዎ ሓሳባት ኣለዋ፣ ባዕልኹም ትቕይርዎን ማለት እዩ። ኣብቲ ቴምፖስ ካብ ህልዊ ናብ ሕሉፍ ማለት እዩ። እተን ዝተረፋ ክንሪአን ኢና። እዚ እውን ናቱ መቐፀልታ እዩ ናይቲ ፈተና ኢልናዮ ዘለና፣ ንሰርሖ ዘለና። ቁፅሪ 5 እዩ። Han för mycket cigaretter förra året. ንሱ ዝሓለፈ ዓመት ብዙሕ ሽጋራ ኣትኪኹ። Han för mycket cigaretter förra året. Röker ኣላትና ንዓኣ ናብ ሕሉፍ ንቕይር ማለት እዩ። Ali Mig förra veckan. ዓሊ ኣብ ዝሓለፈ ሰሙን ሓጊዙኒ። ዓሊ mig förra veckan. ዓሊ ኣብ ዝሓለፈ ሰሙን ሓጊዙኒ። Jag en fin bil igår. Jag en fin bil igår. ሕጂ እታ ጎዲላ ዘላ ቃል ንቕይራ ማለት እዩ። Min dotter flera sagor förra veckan. ጓለይ ኣብ ዝሓለፈ ብዙሕ ዛንታታት ኣንቢባ። Min dotter flera sagor förra veckan. ጓለይ ኣብ ዝሓለፈ ሰሙን ብዙሓት ዛንታታት ኣንቢባ። ትሽዓተ። Adam mig för två veckor sedan. ኣዳም ቅድሚ ክልተ ሰሙን ደዊሉለይ ነይሩ። Adam mig för två veckor sedan. እታ ጎዲላ ዘላ ነእትዋ ማለት እዩ። ብሪንገር ኢና ንሰርሕ። ቁጽሪ 10። Jag soporna igår. Jag soporna igår. ስሌንገር እያ ዘላ፣ ንዓ ኢና ብኣ ኢና ንሰርሕ። ኣነ ትማሊ ነቲ ጓሓፍ ጉሒፈዮ። ሕጂ ምናልባት እንድሕር ግዜ ሓጺርና ኮይኑ ደው ከነብላ ንኽእል ኢና። ቪድዮ ስለ ንሪኦ ዘለና ደው እናበልና ኣብ መወዳእታ ማለት እዩ ክንሰርሕ ንኽእል ኢና። ኣብ መወዳእታ ሓንቲ ስራሕ ባዕልኩም ትሰርሕዋ ብኣ ገይረ እታ መደብ ናይ ሎማዓንቲ ክውዳእ እየ። እሱ ድማ እንታይ እዩ? Skriv ner meningar med olika verb som står i grupp 2 i presens och preteritum. ምሉኣት ሓሳባት 20 ወይ ድማ ልዕሊኡ ዝኾኑ ብቨርብ በቶም ግስታት ጌርኩም ክትገብሩ ትኽእሉ ኢኹም፣ ክትፍትንዎ ትኽእሉ ኢኹም። ብዝተፈላለየ ማለት እዩ፣ ብህልውን ብሕሉፍን ማለት እዩ። እንታይ ኢና ከም ንገብር ምእንታን ክትርድኣና ገለ ኣብነት ሂበኩም ኣለኹ፣ ከመይ ጌርኩም ከም ትሰርሑ ማለት እዩ። ኣብ ቢሮ ወይ ኣብ ኮምፒውተር እውን ክትፅሕፍዎ ትኽእሉ ኢኹም ባዕልኹም። Han beställer en pizza nu። እዚኣ ህልውቲ እያ ወይ ድማ ፕሬሰንስ እዩ። ንሱ ፒዛ ይእዝዝ ኣሎ። እታ ካልኣይቲ Han beställde en pizza igår። እሱ ትማሊ ፒዛ ኣዚዙ። ሕጂ እቲ ፍልልይ ናይ ቴምፖስ ወይ ድማ ናይ ግዜ ኣብዚ ርኢናዮ ማለት እዩ። ከምኡ እናገበርና ብዙሕ ክንፅሕፍ ንኽእል ኢና። ኦኬ፣ ናይ ሎማዓንቲ ብዛዕባ ቨርብ ግሩፕ 2 ዝበሃሉ ወይ ድማ ቨርብ ጉጅለ 2 ዝበሃሉ መቐፀልታ ናይቲ ናይ ብቐዳማይ ዝነበረ እዩ ነይሩ። ስለዚ ሞር ምእንታን ክሊር ክኾነልና፣ መሊሱ ምእንታን ፅሩይ ማለትሲ ክርድኣና ምእንታን ኣፀቢቑ ነቲ ዝነበረ ነዚ ቪድዮ እንደገምካ እንድሕር ርኢኻዮ ፅቡቕ ክኸውን ይኽእል እዩ ዝብል እምነት ኣለኒ። ስለዚ ንሎማዓንቲ ግን የቐንየለይ። ተጠቂምኩም ክትኮኑ ድማ ተስፋ እናገበርኩ፣ ፅቡቕ ዕድል፣ ሰሰናዩ።